ድምፂ ፖሊስ ኤርትራ እዩ። እዚ ድምፂ ፖሊስ ኤርትራ እዩ። ሕጊ ንኽነግስ ኢድ ጓንትን ህዝብን ፖሊስን። ሰላም ንኽሰፍን ሕጊ ንኽነግስ ኢድ ጓንትን ህዝብን ፖሊስን። ድምፂ ፖሊስ ኤርትራ ብህዝባዊ ርክባት ፖሊስ ኤርትራ ወትሩ ሰንበት ካብ ሰዓት 10 ክሳብ 10:30 ቅድሚ ቀትሪ ዝቐርብ ኮይኑ፣ ሰሉስ ምሸት ሰዓት 8 ኣብ ሬድዮ ዛራ ዝድገም መደብ እዩ። ሎሚ እውን ከም ዝሓለፉ ሰናብቲ ምሳኹም ምስ ሰማዕትና እንራኸበሉ ግዜ ኣኺሉስ መደባትና ሓደ ድሕሪ ሓደ ናባኹም ከነብል ተዳልዩና ኣሎና። ከመይ ቀኒኹም? መደባት ድምፂ ፖሊስ ኣብ ምክትታል እትርከቡ ሰማዕትና፣ ኣብዚ ንፍርቂ ሰዓት ዝፍኖ መደባት ምሳኹም ሓቢረኩም ኣብ ምውሃድ መደብ ዝርከብ ሓበን የማነ፣ ብወገን ቴክኒክ እውን ዓወት ጣዕመ ኣሎ። ዜና ፖሊስ ዝተፈላለዩ ኣህጉራውን ሃገራውን ፍጻሜታት ዝቐርበሉ መደብ እዩ። ንሎሚ ኸ እንታይ ፍጻሜታትን ኣበይ ሃገራትን ዝተፈጸመ ይኸውን? ናብ ኣንባቢ ዜና። ሰላም፣ ከመይ ትቕንዩ ዝኸበርኩም ሰማዕትና? ነዚ ዕለት ዝተዳለወ ሰሙናዊ ሃገራውን ኣህጉራውን ዜና ፖሊስ ሒዝናልኩም ቀሪብና ኣለና። ዜና ዘቕርበልኩም ተስፊት ገብረ ሚካኤል። ንመምርሒታት ሓይሊ ዕማም ምክልኻል ኮቪድ-19 ዝጠሓሱ ተቐጺዖም። ንዝወፀ መምርሒታት ምክልኻል ሕማም ኮሮና ቫይረስ ጥሒሶም ኣልኮላዊ መስተን ሹሻን ከእንግዱን ክጥቀሙን ዝጸንሑ ነበርቲ ዞባ ማእከል ኣስመራ ገንዘባዊ መቕጻዕቲ ተወሲኑሎም። ካብ ሓላፊ ምክልኻል ገበን ሓምሻይ መደበር ፖሊስ ዞባ ማእከል ኮፕራል ዳዊት ደበሳይ ዝረኸብናዮ ሓበሬታ ከም ዘነጽሮ፣ ዘይሕጋዊት ነጋዲት ስኒት ተስፋይ ኣብ ካምቦቦሎ ገዛ ተኻርያ ብሕቡእ ማለት ስግሬቶ፣ ኣልኮላዊ መስተ ክትሸይጥን ሹሻ ክተእንግድን 28 ጥሪ 2021 ብምርካባ ብዝፈጸመቶ ጥሕሰት መምርሒ ሓይሊ ዕማም ኮቪድ-19 ብጨንፈር ሕግን ስርዓትን ዞባ ማእከል 7,000 ናቕፋ ክትቕጻዕ እንከላ፣ ኣብ መጀመርያ ወርሒ ጥሪ እውን ብተመሳሳሊ 5,000 ናቕፋ ተቐጺዓ ምንባር ሓቢሩ። ኣብ ገዛ ናይዛ ወሃቢት ዘይሕጋዊ ኣገልግሎት መስተን ሹሻን ክጥቀሙ ዝጸንሑ 11 ሰባት ድማ ነፍሲ ወከፎም 2,000 ናቕፋ ከም ዝተቐጽዑ ተፈሊጡ ኣሎ። ብዘይካዚ ካብ 30 ሓዳር ክሳብ 31 ታሕሳስ 2020 እውን ብጥሕሰት መምርሒታት ኮቪድ-19 ብድምር 48 ሰባት ብገንዘብ ከም ዝተቐጽዑ ዝሓበረ ሓላፊ ምክልኻል ገበን ሓምሻይ መደበር ፖሊስ፣ ህዝቢ ነዚ ሕማም ከላብዕ ዝኽእል ብሕቡእን ተኣኪብካን ኣልኮላዊ መስተ ምስታይ፣ ሹሻ ምጥቃም፣ ሉዶ ምጽዋት፣ ኣብ ኣብያተ እምነታትን ውራያትን ብብዝሒ ምእካብ ዝኣመሰሉ ተርእዮታት ምስ ዝዕዘብ ዓገብ ክብልን ንፖሊስን ካልኦት ኣካላት ጸጥታ ብቕልጡፍ ክሕብርን ጸዊዑ። ቁማር ክጻወቱ ዝጸንሑ ብገንዘብ ተቐጺዖም። ኣብ ከተማ ዓሰብ ቁማር ክጻወቱ ዝጸንሑ መንእሰያት ብገንዘብ ከም ዝተቐጽዑ ካብ ፖሊስ ዞባ ደቡባዊ ቀይሕ ባሕሪ ዝበጽሓና ጸብጻብ ኣመልኪቱ። እዞም ሙሴ ገብረ ገርግሽ ካሕሳይ፣ ኣቤል ሃይለ ገብረ ስላሴ፣ ዳንኤል ገዛኢ መብራህቱን ሚካኤል ግደይ ተስፋ ማርያምን ዝተባህሉ መንእሰያት ብ16 ታሕሳስ 2020 ኣብ ሰዓታት ምሸት ኣብ መንበሪ ቤት ተኸሳሲ ዳንኤል ገብረ መድህን ተሓቢኦም እናተጻወቱ እዮም ብፖሊስ ክተሓዙ ክኢሎም። ተኸሰስቲ በቲ ዝፈጸምዎ ዘይሕጋዊ ተግባር ነፍሲ ወከፎም 500 ናቕፋ ከም ዝተቐጽዑ ዝሓበረ ፖሊስ ዞባ ደቡባዊ ቀይሕ ባሕሪ፣ ጸወታ ቁማር ብዘይካቲ ኣብ ማሕበራውን ቁጠባውን መዳያት ዝፈጥሮ ጸገማት፣ ጠንቂ ዕግርግር፣ ባእሲ፣ ቅትለትን ካልኦት ዝተፈላለዩ ገበናትን ምዃኑን፣ ብፍላይ ኣብ ዝተላባዒ ሕማም ኮሮና ቫይረስ ዘስፋሕፍሓሉ ዘሎ እዋን ብኡ ዝፍጠር ምትእኽኻባት ንሕማም ዝዕድም ስለ ዝኾነ ካብ ምዝውታሩ ክቑጠቡ ብምዝኽኻር፣ ህዝቢ ተመሳሳሊ ተርእዮ ኣብ ዝዕዘበሉ እዋን ዓገብ ክብልን ንፖሊስ ሓቢሩ ከቃልዖምን ከም ዝግባእ ኣተሓሳሲቡ። ኣብ ምትላል ተዋፊሩ ዝጸንሐ ጥርጡር ኣብ ትሕቲ ቀይዲ ኣትዩ። ብእምነት ምጉዳልን ምትላልን ዝተጠርጠረ ኣብ ትሕቲ ቀይዲ ከም ዝኣተወ ካብ ራብዓይ መደበር ፖሊስ ዝበጽሓና ሓበሬታ ገሊጹ። ጥርጡር ጎበዛይ ፍቓዱ ገብረ ኪዳን ዕድመ 36 ዓመት፣ ኣድራሽኡ ድማ ኣኽርያ ኮይኑ፣ ንሓንቲ ጓል 80 ዓመት ፈላጢቱ ኣብ ወጻኢ ሃገር ካብ እትቕመጥ ጓላ ዝተላእከላ ገንዘብ ክቕበለልኪ ብምባል ሞባይላ ወሲዱ፣ እቲ ካብ ሰብ ዝተቐበሎ 3,700 ናቕፋ ለኪሙ ተሰዊሩ ድሕሪ ምጽናሕ፣ ብዝተኻየደ ዕቱብ ምክትታል ኣብ ቀይዲ ከም ዝኣተወ መርማሪ ዮናስ ወልደ ትንሳኤ ሓቢሩ። ብዘይካዚ ብዝተገብረሉ መርመራ ኣብ ምትላል ተዋፊሩ፣ ኣነ መራሕ መኪና ሚኒስትሪ ምክልኻል እየ ብምባል፣ ንገለ ፈሓም ንገለ ድማ እኽሊ ከምጽኣልኩም እናበለ ብጠቕላላ 4,700 1700 ናቕፋን ሓንቲ ብሽክሌታን ኣታሊሉ ብምውሳድ ተሰዊሩ ዝጸንሐ ምዃኑ ወሲኹ ኣረዲኡ። ጥርጡር ኣብ ዝተፈላለዩ እዋናት ብስርቅን ምትላልን ተኸሲሱ ዝተቐየደን ብሕሉፍ ተመክሮኡ ክመሃር ዘይከኣለን ሓሙሽተ ሕሉፍ ምዝጉብ ገበናት ዘለዎ ምዃኑ እቲ ዝረኸብናዮ ሓበሬታ ወሲኹ ይገልጽ። ዝኸበርኩም ሰማዕትና፣ ድሕሪ እዛ ሓጻር መሰጋገሪ ኣህጉራዊ ዜና ሒዘ ክምለሰኩም እየ። ምክትታልኩም ቀጽሉ። ኣመሓዳሪ ከተማ ናይሮቢ ነበር ማይክ ሶንኮ ታሽዓይ ርእሱ ተቐይዱ። ኣብ ኬንያ ኣመሓዳሪ ከተማ ናይሮቢ ነበር ማይክ ሶንኮ ታሽዓይ ርእሱ ኣብታ ሃገር ራዕዲ ንምእታው ሚሊሻ ይዕልሙ ኣለዉ ዝብል ክሲ ቀሪብዎም ብኣኽበርቲ ጸጥታ ናይታ ሃገር ከም እተቐየዱ ካብታ ሃገር ዝተፈነወ ዜና ገሊጹ። ጉዳይ ናይዚ ምስ ተሓባበርቱ ሚሊሻ ብምስልጣንን ምዕጣቕን ኣብታ ሃገር ህውከት ክዘርእ መዲቡ ክንቀሳቐስ ተረኺቡ ዝበሃል ዘሎ ሶንኮ ኣብ ውሽጢ ብግብረ ሽበራን ካልኦት ከበድቲ ገበናትን ዝኽሰሱ እሱራት ዝቕየዱሉ ቤት ማእሰርቲ ካሚቲ ኣብ ዝርከብ ቤት ፍርዲ እዩ ዝረአ ዘሎ። ኣብቲ ክሲ ተመልኪቱ ከም ዘሎ፣ ሶንኮ ግብረ ሽበራዊ ንጥፈታት ምስ ዘተባብዑን ዝምውሉን ዓበይቲ ትካላት ስዉር ዝምድና ፈጢሩ፣ ኣጽዋርን ተተኮስትን ዝቕርብ ረቂቕ መርበብ ብምዝርጋሕ ኣብታ ሃገር ዕግርግር ንምእታው ኣብ ዝኽእለሉ ደረጃ ምስ በጽሐ እዮም ፖሊስ ክሕዝዎ ክኢሎም። በቲ መሻርኽቲ ሶንኮ ንዝኾኑ ሰባት ኣብ ትሕቲ ቀይዲ ንምእታው ብኣሃዱ ጸረ ሽበራ ዝተኻየደ ወፍሪ፣ ቀዲሞም ክተሓዙ ዝኸኣሉ ክሊፎርድ ኡኮን ቤንጃሚን ኦቼንግን ዝተባህሉ ኣብ ዘበነ ስልጣኑ እውን ተሓባበርቱ ዝነበሩ ሰብ መዚ እዮም። ንሳቶም ኣንጻር ሕጊ ኬንያ ወተሃደራዊ ዩኒፎርም ተኸዲኖም ምጽናሖም እውን ኣብቲ መዝገብ ክሲ ተጠቒሱ ኣሎ። ፖሊስ ንኣባይቲ ጥርጡራት ኣብ ዝፈተሸሉ እዋን ካራሩን ምስ ጫካ ዝመሳሰሉ ሓውሲ ወተሃደራዊ ኣልባሳት ዝርከብዎም ንታዕሊም ዘገልግሉ ዝተፈላለዩ ናውትን ምርካቦም እውን ይንገር። ካብ ባንክታት ኣደናጊሮም ሚልዮናት ዶላራት ክዘምቱ ዝፈተኑ ጉጅለ ገበነኛታት ተቐይዶም። ሰብ መዚ ፖሊስ ኤውሮጳ ኣብ ኣሜሪካ ኣብ ልዕሊ ዝርከባ ኣህጉራውያን ትካላት ባንክ ብምድንጋር ልዕሊ 14.4 ሚልዮን ዶላር ክዘምቱ ዝፈተኑ 105 ሰባትን ካልኦት 14 ተወሰኽቲ ጥርጡራት ኣባላት ጉጅለ ገበንን ኣብ ትሕቲ ቀይዲ ከም ዘእተዉ ገሊጾም። ንውድብ ፖሊስ ኤውሮጳ ምርኩስ ብምግባር ዝተዳለዉ ጸብጻባት ከም ዘመልክትዎ፣ እዚ ኣብ ልዕሊ 50 ፋይናንሳውያን ትካላት ኣሜሪካ ክግበር ዝተሃቀነ ምድንጋራት ዝተሰንዑ ናይ መንነት ወረቓቕትን ናይ ሕሳብ ካርድታትን ብምጥቃም ክትግበር ዝተሓስበ ምዃኑ ብምግላጽ፣ ገበነኛታት ብስም ኣብታ ሃገር ዝርከባ ካምፓኒ ሼልን ካልኦት ዓበይቲ ትካላት ንግድን ናይ ሓሶት ውዕላት ብምግባር ኣብ ኣሜሪካን ስጳኛን ካብ ዝርከባ ባንክታት ገንዘብ ከዘዋውሩ መደብ ከም ዝነበሮም እዩ ዝሕበር። ፖሊስ ስጳኛን ትካላት ጸጥታ ሕቡራት መንግስታትን ብወገኖም፣ ብዛዕባ እዚ ምሉእ ብምሉእ ኣብ ትሕቲ ቁጽጽሮም ከም ዘእተውዎ ጠቒሶምዎ ዘለዉ መርበብ ጉጅለ ገበነኛታት ብዝተኣሳሰር፣ ምስ ውድብ ፖሊስ ኤውሮጳ ብምውሃድ እዞም ውድባት ገበነኛታት ከም ዝንቀሳቐሱለን ኣብ ልዕሊ ዝጥርጠራ ሸውዓተ ሃገራት ኤውሮጳ ንከባቢ 18 ኣዋርሕ መጽናዕቲ ክካየድ ምጽንሑ ሓቢሮም ኣለዉ። ጥርጡራት ክተሓዙ ዝኸኣሉ፣ ፖሊስ ኣብ ልዕሊ 88 ዝተጸንዑ ቦታታትን ትካላትን ብዝገበሮ ስርሒት ምዃኑ ዘመልክቱ ምንጭታት፣ ፖሊስ ኣብ ኢድ ጥርጡራት ከም ዝጸንሐ ዝገልጾ ልዕሊ 400,000 ዩሮ፣ 14 ክቡራት መካይን፣ ዝተሰንዑ ናይ መንነት ወረቓቕቲ፣ ልዕሊ 200 ካርድታት ናይ ዝተፈላለያ ባንክታትን ፈኮስቲ ብረታትን ከም ዝረኸበ እዩ ዝግለጽ። ብዘይካዚ፣ ስርሒት ኣብ ዝካየደሉ ዝነበረ እዋን፣ ኣብ ስጳኛን ካልኦት ሃገራት ኤውሮጳን ኣብ ዝመደበረን ልዕሊ 87 ባንክታት ዝነበረ ከባቢ 1.3 ሚልዮን ዩሮ ደስኪሉ ምጽንሑ ድማ ተፈሊጡ ኣሎ። ናይ መወዳእታ ዜና ፖሊስ። ብቕትለት ዝተጠርጠረ ኣብ ትሕቲ ቀይዲ ኣትዩ። ኣብ ከተማ ሃርቢን ቻይና ኣብ ምክልኻል ኮቪድ-19 ምንቅስቓስ ሰባት ካብን ናብን ንምግታእ ዝዓዪ ንዝነበረ ወዲ 42 ዓመት ቻይናዊ ዝሃንግ ዝቐተለ ጥርጡር ድሕሪ ዝተኻየደሉ ዕቱብ ምክትታል ኣብ ትሕቲ ቀይዲ ከም ዝኣተወ ፖሊስ እታ ከተማ ገሊጹ። ጥርጡር ቼን ቼንግሎንግ ዝተባህለ ነባሪ ከተማ ሃርቢን ኮይኑ፣ ብሰሪ ዳግማይ ምኽሳት ተላባዒ ሕማም ኮሮና ቫይረስ ምንቅስቓስ ሰባት ካብን ናብን ተደሪቱሉ ኣብ ዝነበረ እዋን፣ ስለምንታይ ደው ተብለኒ ብምባል ኣብ ሓለዋ ተዋፊሩ ይሰርሕ ንዝነበረ ዝሃንግ ዝተባህለ ወዲ እታ ዓዲ ደይ መደይ ኢሉ ብኻራ ከም ዝቐተሎ'ዩ ጠበቓ እቲ ግዳይ ዝሟጎት ዘሎ። ዝሃንግ ድሕሪ እቲ ሃንደበታዊ ፍጻመ ህጹጽ ረድኤት ንምርካብ ናብ ሕክምና እኳ እንተተወስደ፣ ብሰሪ እቲ ዝወረዶ ማህሰይቲ ካብ ሞት ክድሕን ከም ዘይከኣለ ፖሊስ እታ ከተማ ወሲኹ ገሊጹ። ቻይና ብምኽንያት ኮቪድ-19 ንዝወጸ ሕግታት ዝጥሕሱ ሰባት ሕጋዊ ዝኾነ ስጉምቲ ከም እትወስድ ገሊጻትሉ ኣብ ዘላ እዋን፣ ብዘይሕጋዊ ኣገባብ ናብታ ሃገር ዝኣትዉን ምስ ዝተፈላለዩ ፍጻመ ገበናት ምትእስሳር ዝነበሮምን ልዕሊ 7,200 ሰባት ከም ዝቐየደት ክትሕብር እንከላ፣ ለብዒ ኮቪድ-19 ንመጀመርያ ግዜ ካብ ዝተኸስተሉ እዋን ኣትሒዙ ብመንግስቲ ንዝወጹ መምርሒታት ዝጠሓሱ ልዕሊ 11,200 ሰባት ኣብ ሕጊ ከም ዝቐረቡ ላዕለዋይ ቤት ፍርዲ ቻይና ሓቢሩ። ዝኸበርኩም ሰማዕትና፣ ነዚ ዕለት ዝተዳለወ ሰሙናዊ ዜና ፖሊስ በዚ ተፈጺሙ። ሎሚ ዝተረፉ መደባትና ንሓድገኩም። ብወገነይ ሰሰናዩ። ፖሊስ ምስ ኩሎም ኣባላታ ሓቢራ ንዓኹም ንሰማዕታ ሓበሬታ ንምስናቕ ሰሙን መጸት ዝተፈላለዩ መደባት ኣብ ምምእራር እያ ትጽመድ። በዚ ኣጋጣሚ ንሰማዕታ ኣበርክቶኹም ኣይፈለየና እናበለት ኣብ መደብ ምክልኻል ገበን ክልተ ትሕዝቶታት ሒዛ ቀሪባ ኣላ። ፈለማ ሙሴ ኪዳነ ኮሮና ቫይረስን ጽልዋታቱን ዝብል ጽሑፍ ኣዳልዩ ኣሎ። ናብ ትሕዝትኡ። ዓመተ 2019 ኣብ ምዝዛማ ዝጀመረ ተላባዒ ሕማም ኮቪድ-19 ኣብ መላእ ዓለም ዘስዓቦን ዘስዕቦ ዘሎ ሰብኣውን ማሕበራውን ዕንወት ብቐሊሉ ክግመት ዝከኣል ኣይኮነን። ህዝቢ ዕለታዊ መነባብሮን ቁጠባን ከቢድዎ ኣብ ጸገም ኣትዩ እዩ። ጎኒ ጎኒ እዚ ዘይሕጋውን ገበናውን ተግባራት እውን ኣካል ናይቲ ጽልዋ ኮይኑ ምህላዉ እዩ ብዝተፈላለዩ ወገናት ዝሕበር። ኮሮና ቫይረስ እናተላብዐ መልከፍትን ሞትን ብተዓጻጻፊ ቁጽሪ ክንህር ኣብ ዝጀመረሉ፣ ነቲ ሕማም ንምቁጽጻር ዝውሰድ ዝነበረ ስጉምትታት ገበናውያን መርበባት ከም ቀደመን ከይነጥፋ ሓሊኹ ሒዝወን እዩ። ብግሎባል ኢኒሽቲቭ ኤገንስት ትራንስናሽናል ኦርጋናይዝድ ክራይም፣ ማለት ዓለምለኻዊ ተበግሶ ኣንጻር ስግረዶባዊ ውድብ ገበናት ዝተሰምየ ዘይመንግስታዊ ትካል፣ ንሳዕቤናት ኮቪድ-19 ኣመልኪቱ መጽናዕታዊ ጽሑፍ ኣቕሪቡ ነይሩ። ዓለም ሙሉእ ኣብ ትሕቲ ሙሉእ ውሽባ ኣብ ዝኣተወትሉ፣ ጉጅለታት ዝተወደበ ገበን ለብዒ ኮቪድ-19 ንሱ ዘስዓቦ ብቐሊሉ ዘይሓዊ በሰላታትን ብቁጠባ ንዝተሃስዩ ሕብረተሰባት፣ ስደተኛታት፣ ሕሉፋት ዕጸ ፋርስን ግዳያት ንግዲ ደቂ ኣዳምን ኣዝዩ ከቢድ ምንባሩ ድማ እቲ መጽናዕታዊ ጽሑፍ የመልክት። ከም ሳዕቤን ናይዚ ኸኣ ኣብ ምስግጋር ስደተኛታት፣ ንግዲ ዕጸ ፋርስን ደቂ ሰባትን ወዘተ ዝነጥፉ ዝነበሩ ጉጅለታት ገበን ከይተጸልዉ ኣይተረፉን። ጽልዋታት ኮቪድ-19 በዚ ኣየብቅዐን። ካብ ከተማታት ወጻኢ ኣብ ርሑቕ በረኻታት ንመግብን መጋየጽታትን ተባሂሉ ንዝካየድ ዝነበረ ዘይሕጋዊ ሃድን እንስሳታት ዘገዳም ብእወታ ጸልይዎ እዩ። ኣብ ገበናት ኣከባብን ንግዲ እንስሳታትን ተመርኪሶም ዝተኻየዱ ጸብጻባት ትካል ዓለምለኻዊ ተበግሶ ኣንጻር ስግረዶባዊ ውድብ ገበናት ከም ዘብርህዎ፣ ንግዲ እንስሳታት ዘገዳም ኣብ ግዜ ኮቪድ-19 ምስ ቅድሚኡ ዝነበረ ግዜ ብምንጽጻር፣ ኣብቶም ብዓለም ደረጃ ብዕብየቶም ዝልለዩ ሕዛእትታት ኣፍሪቃን ኤስያን ብተዓጻጻፊ ቁጽሪ ምጉዳሉ ይገልጹ። ካልእ ኮቪድ-19 ጽልዋ ገይሩሎም ካብ ዝበሃለሎም ፍጻሜታት ጉዳይ መርበባዊ ገበናት እዮም። መጥቃዕትታት መርበብ ምስ ግዜ እናረቐቐን ሓደገኛ መልክዕ ሒዙ ዝኸይድ ዘሎ ዓይነት ገበን እዩ። ቅድሚ ሕጂ ኣብ ዝምታን ምጽንጻንን ውልቀ ሰባት፣ ሕሳባት ባንክታት፣ ፖለቲካዊ ጉዳያትን ቁጠባዊ ንጥፈታትን ወዘተ ኣድሂቡ ዝነበረ ገበናት መርበብ ሓበሬታታት ኣብዛ ዝሓለፍናያ ዓመት መልክዑ ምቕያሩ እዮም ጸብጻባት ትካል ዓለምለኻዊ ተበግሶ ኣንጻር ስግረዶባዊ ውድብ ገበናት ዝገልጹ። ብመሰረት እዞም ጸብጻባት፣ መጥቃዕትታት መርበብ ሓበሬታ ንለብዒ ኮሮና ቫይረስ ንምኹላፍ ብመንግስታውያንን ዘይመንግስታውያንን ትካላት ጥዕና ናብ ዝግበር ዝነበረ ጉያ ጉያ ኣንፈቱ ብምጥምዛዝ፣ ንሕማም ኮሮና ቫይረስ ዕላማ ኣብ ዝገበሩ ሕክምናዊ መጽናዕትታትን ርኽበታትን ኣብ ምጽንጻን ዝለዓለ እጃም ከም ዝነበሮ እዩ ዝግለጽ። በዚ ጉዳይ ድማ ዝተፈላለያ ሃገራት ይወቓቐሳ ምንባረን ይዝከር። ኮቪድ-19 ኣብ ላቲን ኣሜሪካ ብጉጅለ እናተንቀሳቐሱ ዘይሕጋዊ ስርሓት ንዝፍጽሙ ዝነበሩ ጉጅለታት ገበን እውን ጸልይዎም እዩ። ኣብ ቁጠባዊ መዳይ ዓቢ ዕንወት ከም ዘኸትል ንዝግለጽ ንጥፈታት ጸሊም ዕዳጋ ዘንቀሳቕሳ ሰንሰለታውያን ጉጅለታት ገበን፣ ሕማም ኮሮና ቫይረስ ብሰንኪ ዘኸትሎ ዘሎ ማሕበራዊ ጸገማት ተጸልየን ካብ ንቡር ንጥፈታተን ተሰናኺለን ምህላወን ይሕበር። ብሓፈሻ ክረአ እንከሎ፣ ሕማም ኮሮና ቫይረስ ንዓለም ሙሉእ ኣብ ትሕቲ ጽኑዕ ማእሰርቲ ድሕሪ ምእታዉ፣ ንኣብ ኣሜሪካ፣ ጥልያን፣ ጃፓንን ሃገራት ላቲንን ዝርከባ ንኡሳንን ዓርሞሸሻውያን ጉጅለታት ገበን ኣብ ቅልውላው ሸሚምወን ይርከብ ክብሉ እዮም ዝገልጹ እቶም በብግዜያቱ እናተዋህለሉ ዝጋውሑ ዘለዉ ጸብጻባት ትካል ዓለምለኻዊ ተበግሶ ኣንጻር ስግረዶባዊ ውድብ ገበናት። ክቡራት ሰማዕትና፣ ሕጂ እውን ካብ መደብ ምክልኻል ገበን ከይወጻና ኣሳለጥቲ መሲሎም ምስ ከታልሉ ዝጸንሑ እሞ ኣብ ሳልሳይ መደበር ፖሊስ ጉዳዮም ዝተጻረየ ተኸሰስቲ ኤርምያስ ኣስፍሃ ኣዘራሪብዎም ኣሎ። ናብቲ መደብ። ዝኸበርኩም ሰማዕቲ ድምፂ ፖሊስ ኤርትራ፣ ድሌትን ባህግን ጉራሃት ሰባት መዝሚዞም ከነሳልጠልኩም እናበሉ ኣታሊሎም ገንዘብን ንብረትን ክቕበሉ ዝጸንሑ ኣብ ትሕቲ ቁጽጽር ፖሊስ ከም ዝወዓሉ ኣብ ዜና ፖሊስ ተገሊጹ ምንባሩ ዝዝከር እዩ። እዞም ኣሕመድ ጀማል ስዒድ፣ ዓወት ፀሃየ ርእሶምን ኣድም ሳልሕ ኢብራሂም ዝተባህሉ ተጠርጠርቲ ኩሉ ክፍጽሙን ከሳልጡን ስልጣን ከም ዘለዎም ብዘእምን ቃላት እናተጠቐሙ ኣታሊሎም ገንዘብን ንብረትን ክወስዱ ዝጸንሑ እዮም። ቅድሚ ነዞም ተጠርጠርቲ ምቕራብና ሓላፊ መርመራ ገበን ሳልሳይ መደበር ፖሊስ ዞባ ማእከል ገብረ መድህን ፀሃየ ብዛዕባ ዝፈጸሞ ገበንን ዝጥቀሙሉ ዝነበሩ ሜላን ኣመልኪቱ ሓፈሻዊ መብርሂ ክህበና እዩ። እቲ ሓደ ዓወት ፀሃየ ርእሶም እዩ ዝበሃል፣ እቲ ሓደ ከዓ ኣሕመድ ጀማል ስዒድ እዩ ዝበሃል። መጀመርያ ዝገበርዎ ኣብ ሓንቲ ኣመልካቲት ሳባ ዓንደ ሚካኤል ዕቑባዝጊ ዝተባሃለት እዩ፣ ብዚ ከባቢ ዕዳጋ ዓርቢ። ወዳ ኣብ ማእሰርቲ ከም ዘሎ መዝሚዞም፣ እሞ ከዓ ካብኡ ከውፅላ ፀገም ከም ዘይብሎም፣ ምስ ማኪና ከውፅላ ፀገም ከም ዘይብሎም፣ ንዓኣ ብምእማን እውን እሱራት ይወፁ ከም ዘለዉ ዝተፈላለየ ሜላ ተጠቒሞም ከም ተኣምን ብምግባር 7,500 ናቕፋ ማኪና ኸ ክነምፅኣልኪ ኢና፣ ዋላ እቲ ቆልዓ እውን ክነምፅኦ ኢና ብምባል ብምእማን ማለት እዩ። ኣሕመድ ከምዚ ኣባል ናይቲ ቤት ማእሰርቲ እሞ ሓላፍነት ዘለዎ ሰብ ኮይኑ እዩ ዝቐርብ ነይሩ። ብኡ ኸያ ተኣምኖ ነይራ። ንኣሕመድ ናብቲ ገዛ ዘምፅኦ ግን ዓወት ፀሃየ ርእሶም ዝበሃል እዩ። ፅቡቕ ኣፍልጦ ስለ ዘለዎም፣ ሳባ ድሕሪ ባይታ ናይቲ ወዳ ተኣሲሩ ከም ዘለዎም ዝፈልጥ እሞ ናብቲ ገዛ ኣምፂኡ ምስኣ ከም ዝላለዱ ገበሮ እሱ እዩ። ነዘን ገንዘብ ወሲዱ፣ ክዳውንቲ እውን ወሲዱ፣ ብድሕሪኡ ነቶም ኣብቲ ማእሰርቲ ዝገድፎም ሰባት ግብጃ ክገብረሎም እየ ኢልክሞ ቡንን ሽኮርን ሃብ ኢልዎ፣ ንሱ እውን ገዚኣ እንደገና ከም ተህቦ ይግበር። ድሕሪ እዚ ክስወሩ እዮም ክኢሎም ማለት እዩ ክልቲኦም። ብድሕሪኡ ግን ብዝተፈላለየ ሜላ ብምትሕባር ህዝብን ፖሊስን ኣብ ትሕቲ ቀይዲ ክኣትዉ ክኢሎም ማለት እዩ። ኣሕመድ ብጀካ እዚ ኣቐዲሙ እውን ብዝተፈላለየ ምትላል መበል ሳልሳይ ግዜ ብምትላል ሕጂ እውን ዝምዝገብ ዘሎ ማለት እዩ። እቶም ዝተለሉ ሰባት ግን ማዕረ ክንድዚ እንታይ ይኸእሙኖም ክኢሉ? ንምትላል ዝጥቀመሉ ዝነበረ ቃላት ድዩ? ዝኩሉ ንብረት ይኹን ገንዘብ ዝህቦ ነይሮም? ኣብቶም ተታለልቲ ኣመልኪትካ እስኪ እንታይ ትብል? ንኣብነት ኣብ ሳባ እንተ ደኣ ኸይድና ሲ ዋላ ቴሌፎን ደው ኢሉ ናብ ካልኦት ሰባት ነቶም እሱራት ከውፅኦም ምዃኑ ምስቶም ሓለፍቲ ይራኸብ ከም ዘሎ ኣምሲሉ እዩ ክእምና ክኢሉ። ካብዚኦም ህዝቢ እንታይ ይኽምሃር? ተመሳሳሊ ፍጻመ ከይፍጸም እንታይ ክነቕሓሉ ዘለዎ ህዝቢ ካብዞም ኣታለልቲ? ተመሳሰልቲ ኣብ ካልኦት እሱራት ዘለዎም ወይ ናይ ሕጊ ቅዩዳት ዘለዎም ከምዚ ዓይነት መታለልቲ ክመፅዎም ስለ ዝኽእሉ ሕብረተሰብ ክጎርሓሎም ኣለዎ። ምኽንያቱ ኩሉ ብሕግን ሕጋውነቱን ኩሉ ክማላእ እንዳኸኣለ ከሎ ብኣቋራጭ ወይ ከዓ መፂናኩም ተላኢኽናኩም ብዝብሉ ግዳይ መታለልቲ ክኸውን የብሉን ዝብል ርእይቶ እዩ ዘለኒ። ኣሕመድ ጀማል ብመገዲ ዓወት ርእሶም ንዝረኸባ ጓል ኣንስተይቲ ባህግታታ ጽቡቕ ገይሩ ስለ ዝፈለጣ ኣብ ልዕሊኣ ዝፈጸሞ ምትላል ዕዉት ከም ዝነበረ እዩ ዝገልጽ። ሕራይ ኣሕመድ፣ ኣብዚ ሳልሳይ መደበር ፖሊስ ተኸሲስካ ተቐይድካ ኣለኻ። እንታይ ኢኻ ፈጺምካ? ብዝርዝር ግለጸልና። መጀመርታ ዓወት ምስ ረኸበኒ እንታይ ይብለኒ፣ ኣነ ብሓንቲ ቦታ በፂሐ መፅአ፣ ኣብዚ ኣበይ ኣስሒመ ከይደ ዝፀንሐኒ እኒ ሓራይ። እሱ ኣበይ ኸይዱ ኣበይ እንተበል ኣይፈለጥኩን ኣብቲ እዋን። ብድሕሪኡ ተመሊሰ ኣብ መፂእኒ ማለት ዓወት ኣብቲ ብያሰ መከኤለ ኣሕመድ፣ ኣነ ኣብ ሓንቲ ቦታ ክወዘካ እየ፣ ከም ሓለፍቲ ክትፈልጥ ብኸምኡ ትብገስ። ሽዑ እቲ ዘረባ እንዳተዛረበትካ በቲ ምኽንያት ንወዳ ክወፅእ ካብ እስር ቤት። ብድሕሪኡ ሓራይ ኢለ ምስኡ ክንደይ ትበንያ ከምዚ ተሰማሚዐ ንምስኡ ደሓን ኣነ ከጉሰካ እየ ከምዚ ኢልኒ ብኣ ምኽንያት ተበጊሰ። ሽዑ ኣብቲ ገዛ ኸይድና ኣነ ከም ኣሕመድ ኣይተዛረብኩን፣ ሓንቲ ዘረባ ኣይዛረብኩን። ኣብኡ ኣቲና እሳ ምስኡ ትዛረብ ነይራ ማለት እዩ። እቲ ጉዳይ ንዓይ ገለፀትለይ ማለት እዩ። እቲያ ሳባ እቲ ጉዳይ ከምዚ ወደይ ተኣሲሩ ኣለዎ፣ ምስኡ መኪና ኣላ ናተይ፣ ሕጂ ብኸመይ ተውፅኡለይ ከምዚ። ሽዑ ሙሉእ መልሲ ኣይሃብኳን ማለት እየ። ምንታይ ኣነ ሰብ ኣይፈልጥን፣ ብምትላል እየ ዝኸይድ ዘለኹ ማለት እየ። እንታይ ይብል ኣለኹ፣ ደሓን ፅባሕ ተዛሪበ እንታይ ክብሉኒ መልሲ ክበኪ፣ ሓራ ክብሉኒ እዮም፣ ሓራ የብሉንን እዮም ክሰምዕ ቅድም። ምንታይ መጀመርታ ትመፅእ ኣላ፣ ሓራ ተኢለያ ከም ትግጥመና ፈልጠ ማለት እየ። ብድሕሪኡ ወፂና ኣነ ዓወት ኣብዚ ከተማ መፂና ኮፍ ኢልና በል ኣሕመድ ኢልና ጽባሕ ንስኻ ሰዓት 11 ፋዱስ ኣቢልካ ትመጽእ ኣብቲ ገዛ ትኸይድ። ብድሕሪኡ እቲ ገንዘብ ልዕሊ 10 ትበላ፣ ካብ 10 ንታሕቲ ትብላ። ምንታይ ዓቕማ ኣነ ይፈልጦ እየ፣ ከመይ ትኸፍል ከመይ ዘይትኸፍል ኣነ ዓቕማ ይፈልጥ ይብለኒ ማለት እዩ እቲ ዓወት። ሓራይ ካልእ ብዙሕ ሓበሬታ ሂብኒ ዓወት ማለት ብዙሕ ሓበሬታ ይብለካ ኣለኹ። ወዳ፣ እሳ፣ ኣድራሻኣ፣ ዓዳ፣ ኩሉ ናታ ከብቲ ኣምነኒ ማለት ከብቲ ኣምነኒ ይብለካ ኣለኹ። ኣብቲ ከምቲ ፋይል ዝረኣኽዎ ክትኣምን ማለት። ሽዑ መጺአ ኣብቲ ገዛ ወድኺ ክሶ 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 ይበሃል፣ ብኸምዚ ክሲ ተኸሲሱ፣ ዓድኺ ከምዚ ከምዚ ይበሃል፣ ብዙሕ ገሊጸላ ማለት ኣሚናትኒ። ንቐጻሊ ህይወትካ ከመይ ኢኻ ትመርሕ? ብዙሕ ትምህርቲ ተማሂረ ኣለኹ። ዕድመ ከይዱ እዩ፣ ወዲ 40 ገለን ኮይነ፣ 43 ማለት እየ። በስ ካብዚ ምስ ወጻእኹ፣ ነዚ ረቢ ንሓንቲ ጥራይ ልምኖ፣ እቲ ዝነበርኩ ህይወት ካብዚ ማእሰርቲ ወጺአ ከመይ ገይረ ሰብ ይኸውን ጥራይ ድሓስብ ዘለኹ። ተጠርጣሪ ዓወት ቀንዲ ተሓባባሪ ቀዳማይ ተኸሳሲ ኮይኑ፣ ምስ ከሳሲት ሌላ ስለ ዝጸንሖ፣ ንኣሕመድ ክጥቀመሉ ዘለዎ ሜላን ብኸመይ ከም ዘድምዓላን ሓቢሩ ዝለኣኸ እዩ። ንዝፈጸሞ ተግባር ክገልጽ ከሎ፣ ዓወት ጸሃየ ርእሶም እምበር ቲራቮሎ። እዚ ሳልሳይ መደበር ፖሊስ ተኸሲስካ ኣለኻ፣ እንታይ ኢኻ ፈጺምካ? ኣሕመድ ጀማል ዝበሃል ምስ ሳባ ማለት ጉዳይ ነይርዋ፣ ምስኡ ኣራኺበ እያ። በዚ ከዓኒ ተኸሲስና መጺና ማለት ገንዘብ ተወሲዱ 7500 ስለ ዘጣፍእ ዘይግበር ነገር ገብሮ እየ ብማለት፣ ንሱ ከምኡ ከም ዝገብር ናባይ ነጊሩኒ፣ ኣነ ኸዓ ናብኡ ኣምጺአዮ፣ ንሱ ኸዓ ነቲ ገንዘብ ወሲድዎ ብክልተ መገዲ ማለት እዩ። 4000 ጸኒሓቶ 3500 ወሲድላ ኣይተፈጸመን ከኣ እቲ ስራሕ። ግን ኣብዚ ኣሕመድ መታለሊ ምዃኑ ትፈልጥ ኢኻ፣ ከታልል ከም ዝደሊ፣ ገንዘብ ከም ዝደሊ ምስ ነገረካ ኢኻ እስኻ ነዛ ሰብ ኣቐዲምካ ስለ ትፈልጣ ብኸምዚ ኸምዚ መገዲ ጌርካ ርኸባ እሞ ከምዚ ጌርካ ኣታልላ ኢልካ ዝለኣካዮ እስኻ ኢኻ። ንምንታይ ካብ ከምኡ ተግባር ኣቲኻ? ብኸመይ ኢኻ ንዓ ነታ ሰብ መሪጽካያ? ንሱ ንዓይ ዝነገረኒ ኣብኡ ቦትኡ ምዃኑ ኣብቲ ቦታ ኣብቲ ቤት ተሃድሶ ሰባት ቅድሚ ናይ መኪና 50,000 ኣውፅኤ ነይረ ገለመለ ዝብል ቃላት ከምኡ መጀመርያ ዘረድኣኒ ማለት እዩ። ኣሃዱየይ ማለት እዩ። እሱ ቦትኡ ኣብኡ ከም ዘሎ ባር ሱፐር ከም ዝሰርሕኒ ኢሉ ክልቲኡ ምስ ነገረኒ ናታ ጉዳይ ስለ ዝዘከርኩ እየ ኣነ። ናታ ኸዓ እሳ ኸዓ ነጊራትኒ ክንዚ ዓመት ገይሩ ነይሩ ወደይ ገለ ኢላ ትነግረኒ ማለት እዩ። ኣነ ኸዓ ንዕኡ ዘኪረ ከምዚ ክገብር ይኽእል እየ ኢሉ እዩ ንዓይ ኣረዲእኒ ከረድኣኒ ከሎ። በዚ ነገር ምስ ኣረድኣኒ እቲ ገንዘብ ኣይተዘራረበንን። ኣብኡ ከይደ እቲ ቦታ ዝፈልጦ ባዕለይ ክግምቶ ኣይክእልን ኢልዋ። ምስ መጸና ኸዓ 50,000 እዩ እታ ናይ መኪናን እሳ ምስኡ ትዛረብ ከላ ማለት ምስ ኣራኸብክዎም። እቲ ኸዓ ንጽባሒቱ ኸዓ እንደገና ሸሞንተ ኢልዋ። ወዲሉ ወዲሉ ሸሞንተ መጺኡ። ኣብዚ እዩ እቲ ነገር ንሱ እቲ ገንዘብ ባዕሉ እዩ ዘምጽኦ ነይሩ እቲ ሓሳብ። ንዓይ እውን እኮ ብኸምኡ እዩ ኣሚኑኒ። ኣብኡ ከም ዝሰርሕ እምበር ኣይንፋለጥን፣ ኣብ ሰምበል ኢና ንፋለጥ ኣነ ንሱን ከም ሰብ። ኩሉ ዘረብኡ መእመን እዩ ባይ ዘ ወይ። ንሱ ክዛረብ ከሎ ዋላ ብንብዓት እዩ ዝዛረብ። ሕጂ እንታይ እዩ ብርግጽ ክትሪኦ ከለኻ ናይ ኣሕመድ የእምነካ እቲ ኣዘራርብኡ፣ እቲ ዝጥቀመሉ ዝነበረ ኣገባብ ትኽክል ገይሩ ይዛረብ። ዋላ ንሻሂ ሃብኒ እውን ከም ዘይብላ እያ እሳ እውን ትነግር ነይራ ምሳይ ኮይና ማለት ዋላ እሱ ዘለዎ። ሕጂ እታ ናተይ ድኻም ንሱ ተጠቂምላ እዩ። ስለዚ ብዚ ሕጂ ተቐይድካ ኣለኻ። ኣብዚ ሕጂ እንታይ ጌጋይ ነይሩ ትብል? ንቐጻሊ ከ ብኸመይ ክትእርሞ ኣለካ? እቲ ዝዓበየ ጌጋ ቀዳማይ ነገር ናይ ነብስኻ ነገር ክትገብር ሓይሽ። ምኽንያቱ ኣነ ካብታ ዝተጋገኽዋ እንታይ እያ? እቲ ሰብ መንነቱ ከይፈለጥካ መን እዩ ናይ ብሓቂ ኣብኡ ድዩ ዝሰርሕ? ትኽክል ከ ፍልጠት ኣለካ ድዩ? ከይመመኻ ናብ ሓደ ክቡር ገዛ፣ ንዓኻ ዘኽብር ገዛ ክተእቱ ብጣዕሚ እቲ ዝዓበየ ጌጋ ዝብሎ ኣነ እሱ እዩ። ግዳይ ከ ንተጠርጣሪ ብኸመይ ክትኣምኖ ክኢላ? ካብ ቃላታ ንስምዓዮ። ኣነ ሳባ ዓንደ ሚካኤል እበሃል። ኣድራሻይ ፖስታ ዕዳጋ ዓርቢ እዩ። ውላደይ ተኣሲርኒ ስለ ዘሎ ንኩሉ ነገር ብኮታተይ ፈሊጦም መዝሚዞምኒ ማለት እዩ። ሽዑኡ ከታልሉኒ ጀሚሮም። ውላድኪ ይወጽእ ኣሎ፣ 43 ሰባት ኣለዉ ዝወጹ ኢሎም መጽዩ ማለት መዓስ ወጽእ ኣሎ ተብኮ ወድኽን መኪናኽን ወጹ ኣለዉ። ክትሕጎሲ ኢኺ፣ ደሓን ጽባሕ ሒዘልኪ ክመጽእ እየ ኣባል ኢሉ ሒዝለይ መጽዩ። ሒዝለይ ምስ መጸ እወ ናይ ብሓቂ ብትኽክል እዩ ኢልኒ መሓመድ ዝበሃል ማለት እዩ። በቃ ውላድኪ ይወጽእ ኣሎ ገለ ብለኒ። እወ ሓራይ ተመስገን ኣምላኽ። ማኪናኺ ግን ኣባላሽዮማ እዮም። እቲ ጋሽ ቦርዲ ዝበሃል ኣሎ ናቱ 2500፣ ክልተ ጎማ መኪና ከዓ ብግሊ ዝሰርሑላ ስለ ዝጸንሑ ክልተ ጎማ መኪና ከዓ ተባላሽዩ 7500 ክትከፍሊ ኢኺ። ሓራይ ይውጻእ ጥራሕ እምበር ሓራይ በቃ ተመስገን ኣምላኽ ደሓን ወላ ሓንቲ ሽግር የለን። ወላ ሓንቲ በቃ ሓራይ ገለ ብሎም ማለት እዩ። ኣጋጣሚ ከማን ሰልዲ ኣነ ኣይጸንሓንን። ካብትን ካብትን ኣምጽኤ ማለት እዩ 7500 ኣብ ክልተ መዓልቲ ዕለት 4ን ዕለት 5ን ገይረ ሂበዮ ማለት እዩ። ከይዶም እንታይ ደኣ ደይወጽእ ኣነ ልክዕ በቃ ተሓጒሰ ማለት በኹረይ እቲ ወደይ ውላደይ ክመጽኣኒ እንዳተጸበኹ ከለኹ ኩሉ ቤተሰብ ገለመለ ነጊረ፣ ወላ ሓንቲ ክመጻኒ ኣይከኣለን። እንታይ ደኣ ደይመጸ ተበልክዎ፣ ደሓን በብ10 ሰባት ገይሮም ሰድዎም ስለ ዘለዉ፣ ብ10 ሰባት ጌና ሽሙስ ብኣልፋቤት እዩ። እንታይ ኣልፋቤት ማለት ተበልክዎ፣ ብኣልፋቤት ደኣ ሕጂ ወድኸ ዮናታን እዩ ሽሙ። ዮናታን ሽሙ ግን ዩ ስለ ዝኾነ መጨረሽታ እዩ ክወጽእ። ክዳውንቲ መፋንኡ ክዳውንቲ በል፣ እቲ ክዳውንቲ ብምሉእ እዩ ግደፎ ኢለ ሓድሽ ጫማኡ ደሎ ክዳውንቲ እዩ ብምሉእ ማለት እዩ። ኩሉ ምስ ሃብክዎ መሊሹ መጺኡ እንታይ ይብለኒ፣ መፋነዊ ክገብረሎም ስለ ዝደለየ ኣስቤዛ ኢልኪ ይብለኒ። ሓራይ ኢለ ቡን ወቒጠ፣ በቃ ዳርጋ ኪሎ ኸውን ቡን ማለት እዩ፣ ወቓቒጠ ገለመለ፣ በቃ ነቶም እሱራት ከኣ ኾኖም ኢለ ዕምባባ ዘሎ በሽኮቲ፣ ከምኡ እውን ናይ ቡን ኩሉ ነገር ገይረ ማለት ይህቦ። በቃ ሽዑ መሊሹ ኸኣ ቁልፊ ኢልኪ። ኣታ ኣነ ክጥርጥረካ ጀሚረ፣ እንድዒ እስኻ ጥዑይ ዲኻ ኢለዮ ማለት እዩ። ዋ፣ ኣነ እንድዒ ገሪምኒ፣ ንምንታይ ቁልፊ ወዲ ቁልፊ፣ እንታይ ኣምጽእ ቁልፊ ክብለካ እቲ ቆልዓ? እንታይ እንደገና እተን ጫማ ኸኣ ጸለምቲ ጌርክየንስ ጸዓዱ ደይትገብርየን ምስ በለኒ፣ ከምኡ ክብል እንታይ ዓይነት ሰብ ኤህ ኢለ ነቲ ወደይ ጸሪፈ ማለት እዩ። ሓቂ መሲልኒ። ሕጂ ማለት በቃ መታለልስ እንታይ ዘይገብር? ከምዚ ገይሮም ብዙሓት ሰባት የታልሉ ስለ ዘለዉሲ ኩሉስ በቃ እዚስ ኣርኣያ ይኹኖ ነቲ ህዝቢ። ትኣምንዮም ዘግበረኪ እንታይ ትብሊ? ኣብ መን ኢኸ ከምዚ ገይሩ እቲ ናትኪ ጸገማት መዝሚዙ ናብዚ ደረጃ እዚ ዘውደቐክስ መን እዩ? ዓወት ጸሃየ፣ ኣነ ኣይፈለጥኩዎን፣ ባሕረኛ እየ፣ ዱባይ እየ ዝቕመጥ፣ ገለመለ ኢሉ ብሓንቲ ሓፍተይ ማለት እዩ፣ መሓዛይ ኣላ፣ ብኣ እየ ፈሊጠ ኣነ ንዕኡ። ሕጂ ክፈልጦ ከለኹ ሓቂ እዩ፣ ሓቂ እዩ ደምስል፣ ዋላ ኣብ ዱበይ ከማን ንዓና ከይተረፈ፣ ዱበይ ኬድክን ቤት ምግቢ ገለመለ ክኸፍት እዩ፣ ኣብኡ ክሰርሓ ኢኽን፣ ገለመለ ኢሉ ከማንስ ብዙሕ ነገር ተስፋታት ይህብና። መእመን እዩ በቃ። ተትርኢ እንታይ ኢኻ ትብል? ከምኡ መታለሊ ኣብ ዓለም ሰብ እንድዒ ኣሎ ኢለስ ኣይኣምንን እየ ኣነ። በቃ እንድዒ ብጣዕሚ ዘስካሕክሕ ነገር እዩ በቃ። ማለት ሓቀኛ እዩ መሲልና ኣነ። ግን እዚ ሓቀኛ ኣይኮነን፣ ሓቂ ኣይኮነን፣ ጥቓ ሓቂ ከማን ኣይቀረበን። ብዙሕ ነገር ማለት ምሻሉ እሱ ጥራሕ ዘይኮነ ንኽንደይ ሰብ እዩ ከምኡ ገይሩ፣ ንዓይ ጥራሕ ኣይኮነን። ተታሒዞም ኣለዉ፣ እዚኦም ኣብ ቀይዲ ኣለዉ። ካልእ ሰብ ብኸምዚኦም ሰባት ንኸይታለል እንታይ ክገብር ኣለዎ ትብሊ? እወ በቃ ሰብ ክጥንቀቕ ኣለዎ። ኩሉ መታለሊ ማለት ኣብቲ ቦታ ሕጊ ኣብቲ ውላዱ ዘለዎ ተኣሲሩ ድዩ ዋላ ድዩ ባዕሉ ከይዱ፣ ኣነ ባዕለይ ከይደ ሓቲተ ነይረ ተትኸውን ነይረ እዚ ኩሉ ጠንቅታት ኣይምመጸንን ነይሩ። ንዓይ ግን ብናይ ምኽንያት ኮሮና ኣዴታት ኣይከዳን እየን ዘለዋ ኢሎም ስለ ዘታለሉኒ በቃ ክኣምን ክኢለ። ሕጂ ሰብሲ በቃ ንዓይ ርእዩ ይቀጻዕ። ኣብ መደምደምታ ክንብሎ እንደሊ፣ ሰባት ግዳይ መታለልቲ ንኸይኮኑ ክሳለጠሎም ንዝደልይዎም ጉዳያት ብሕጋውን ውሑስን ኣገባብ ክፍጽሙ፣ ነቶም ከሳልጡ ዘይክእሉ ክነሶም ንመእመኒ ወርቃውያን ቃላት ተጠቒሞም ሰባት ዘታልሉ ኣለሊና ዓገብ ክንብልን ኪንኡ ድማ ምስ ፖሊስ ተሓባቢርና ከነቃልዖምን ድምጺ ፖሊስ ተዘኻኽር። መደብ ግጥሚ ወትሩ እትቐርብን ሰማዕትና ዝሳተፉላ መደብ እያ። ሎሚ ኸ ተመስገን ትኩእ እንታይ እዩ ክብል ናብ ኣቕራቢኣ። ቪያ ንበሎ። ኣንትን ማና ሙና፣ ኣንትን ደሓን ዲና? ካብዚ ተካል ሕማም ኮሮና ሞረና፣ ንጥንቀቕ ዶ ኣለና ዋላ ተሃደምና? ይፋል ዘኽፋልና ረኢ ልቦና። መዓስከር ናይ ቫይረስ ከይከውን ገዛና፣ ቀጥ ኢልና ንሓሉ ብድፋዓት ሳሙና። ኩን ከም ዓብደረዛቕ ንቓሕ ገረ ጻድቕ፣ ረስኒ ተቖሊኻ መፈጠር ዘጽልእ፣ ዘጸቢ የብልካን ክሳዕ ምእታው ሳንዱቕ። ኪድ ዶ ንዶክተረይ ትብተዋ ዛስቕ፣ እንታይ ገደሰካ ሕማም ክትዓባብጥ፣ ኣብ ገዛ ትድርበ መከራ ትበልዕ። ዓንደ ፎርማ ኣይኮነትን ትውደ ማስኬራ፣ እትው ኢልካ ባራንታ እንታይ እያ ጌራ፣ እንታይ እያ በዲላ ሕጽብ ዘይተብላ፣ ኧረ ስታራ ሓልወላ ክብራ፣ እንተለካ ግና ዋላ እውን ጠርጥራ፣ እልዩ ዝሓይሽ ካብ ምልካም ስድራ። ማስክ ገይረ ኣለኹ ኢልካ እክብ ዕጎግ፣ ከይጠዓመት ሊሊ ከይጸረየት ታኢድ፣ ነዚ ነቲ ትንክፍ ነዚ ነቲ ልብድ፣ ኣይትዓሹ ዳውድ ኣብል ልቢ ድርብ፣ ሃብታይከ ንምንታይ ካብ ቆልዓ ትገድድ፣ ክንዲ ፍንትት ርሕቕ መመሊስካ ልግብ። ከይጥንቀቕ ዓንተቦ ስለ ዝደንቆረ፣ ግደፍ እናተባህለ ከም ሽፋ ኣሻፈረ፣ ንዕቑ ንኮቪድ ችላ እናዘመረ፣ ትማል ተቐቢሩ ምስታ ሂማን ሃይለ፣ ኣርኪቡ እንዲ ኩስቶስ ሎሚ እውን እገለ፣ ዘይነብ ተወሽባ ሓቂ ድዩ ኸ ወረ? ሓቂ እዩ እንታይ ወረ፣ ኧረ እውን እታ ወይኒ፣ ገፊዓ ንማስክ ኣትያ ባጎኒ፣ ኮሮና ሒዝዋ ተቖልያ ብረስኒ፣ ብሕጽረት ናይ ትንፋስ ነዛ ሞት ዘመኒ፣ ይዋእ ሪኣ ዳራ ቅድሚ ምጽቃጥ እምኒ፣ ኣብ ዲኳ ዲላያ ሸሚታ ታወኒ። ካብቲ ኩሉ ስቓይ ከንቱ ካብ ንመውት፣ ኣእዳውና ንምጽራይ የብልናን ክንርብረብ። ማስክ ንግበር ንሕጸብ ትህኪት ነወግድ፣ ንዓና ቀቲሉ ክድብል ከኹድድ ዕድል ኣይንሃቦ ነዚ ብስብስ ኮቪድ። ቪያ ንበሎ ገጽካ ትርሓቕ። ኪድ ኪድ። ካፒተን ብርሃነ ዘካርያስ፣ ተመስገን ትኩ፣ ኤርምያስ ኣስፍሃ፣ ተስፊት ገብረ ሚካኤል፣ ሽሻይ ተመልሶ፣ ሓበን የማነ፣ ኣቤል ኣብርሃም፣ ሙሴ ኪዳነን ዓወት ጣዕመን መደባት ኣብ ምድላውን ምቕራብን ምሳኹም ዝጸናሕና ኣባላት ድምፂ ፖሊስ ኢና። ዝኸበርኩም ሰማዕቲ ድምፂ ፖሊስ፣ ኣብ ዝመጽእ ሰሙን ብተመሳሳሊ ሰዓት ብኻልእ ትሕዝቶ ክሳብ ንራኸብ ብሩኽ ቅነ።